ናይ ዕለት 29 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ኤርትራ ኣብ ሓደ መዓልቲ ካብ ጀጋኑ ስንኩላን ደቃ ብሩርን ነሓስን መዳልያታት ወኒና። እዞም ናይ ፓራ ኦሎምፒክ ሞሮኮ ተሳተፍቲ ኣብ ግንባራት ንስለ ሃገሮም ዝሰንከሉ ጀጋኑ እዮም። ሊድል ትሬክን ኣስታና ካዛኪስታንን ብወግዒ ኣብ ጂሮ ዲ ኢታልያ ዝሳተፉ ተቐዳደምተን ኣፍሊጠን። በዚ እውን ሄኖክ ሙሉብርሃንን ኣማኑኤል ገብረእግዚኣብሄርን ኣብ ጂሮ ዲ ኢታልያ ምስታፎም ብወግዒ ርጉጽ ኮይኑ ኣሎ። ቢንያም ግርማይ ኣብዚ ውድድር ከም ዝሳተፍ ግን ጭሩ ከይተረፈት ዝፈለጠቶ ወግዓዊ ሓበሬታ ኮይኑ እዩ ጸኒሑ። ኦሎምፒካዊ ኣትሌት ዑቕበ ክብሮም ኣብ ሃምቡርግ ማራቶን ሻድሻይ ደረጃ ሒዙ ምስ ቀዳሞት ብሉጻት ዛዚሙ። በዚ እውን ብቐጥታ ናብ ኦሎምፒክ ፓሪስ ዘሳትፎ ትኬት ኣቑሪጹ። ሊቨርፑል ናይ መሓመድ ሳላሕ ኮንትራት ንምንዋሕ ሓድሽ ዝርርብ ትጅምር ኣላ። ቡካዮ ሳካ፣ ሲቲ ነጥቢ ክትከስር ትኽእል እያ፣ ጌና ናይ ዓወት ቃልስና ክንቅጽል ኢና ክብል ሓቢሩ። ሰላም፣ ከመይ ትውዕሉ ክቡራት ተኸታተልቲ መደባት CM ኤክስትራ? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሃገርናን ዓለምን ሒዝናልኩም ኣብ ሰዓትና ተረኺብና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ኤርትራ ኣብ ሓደ መዓልቲ ካብ ጀጋኑ ስንኩላን ደቃ ብሩርን ነሓስን መዳልያታት ወኒና። እዞም ናይ ፓራ ኦሎምፒክ ሞሮኮ ተሳተፍቲ ኣብ ግንባራት ንስለ ሃገሮም ዝሰንከሉ ጀጋኑ እዮም። ንመበል ሻምናይ ግዜኡ ኣብ ሞሮኮ ከተማ ማራካሽ ዝካየድ ዘሎ ዓለም ለኻዊ ውድድር ፓራ ኣትሌቲክስ ግራንድ ፕሪክስ እዩ። እዚ ውድድር ብቐንዱ ናይ ኣካለ ስንኩላን ውድድር እዩ። ኣብ ዓለም ሙሉእ ዝርከቡ ኣለዉ ዝበሃሉ ስንኩላን ኣትሌታት ከኣ ይሳተፉ ኣለዉ። ኤርትራውያን ኣትሌታት ስባህቱ ከሰተን ቴድሮስ ኣረጋይን እውን ንኤርትራ ወኪሎም ኣብ ናይ 1500 ሜትሮ ናይ ዊልቸር ውድድር ዝሳተፉ ኣትሌታት እዮም። እዞም ክልተ ኣትሌታት ንስለ ናጽነትን ልኡላውነትን ኤርትራ ክብሉ ኣካሎም ዘወፈዩ ጀጋኑ እዮም። ሕጂ ኸኣ በታ ትከኣሎም ሓይሊ ስም ሃገሮም ከጸውዑ እዮም ናብዚ ውድድር ዝሳተፉ ዘለዉ። ኣብ ናይ 1500 ሜትሮ ናይ ዊልቸር ቅድድም ከኣ ካልኣይን ሳልሳይን ደረጃ ሒዞም ተሸለምቲ ብሩርን ነሓስን መዳልያታት ኮይኖም ኣለዉ። ደጊምና ነዞም ዕዉታት እንቋዕ ሓጎሰኩም ክንብሎም ንፈቱ። እዞም ክልተ ሓርበኛታት ስንኩላን ድሕሪ ዓወቶም ተምሳሌት ጽንዓትን ተስፋ ዘይምቑራጽን ብምዃን ኣርኣያ ከም ዝኾኑ ዝተፈላለዩ ጋዜጠኛታት ይሕብሩ ኣለዉ። ከም ዝፍለጥ ጋንታ ፓራ ኦሎምፒክስ ኤርትራ ክልተ ኣትሌታት ዝሓቖፈት ኮይና፣ ብተወሳኺ ምስ ክልተ ኣሰልጠንቲ ኣብቲ ብማዕረ ምስ ፓራ ጸወታታት ዝካየድ ናይ ዓይነ ስውራን ኩዕሶ እግርን ፓራ ኣትሌቲክስን ኮርሳት እውን ክትሳተፍ እያ። ደጊምና ነዞም ጀጋኑ ሰናይ ዕድል ንምነየሎም። ሊድል ትሬክን ኣስታና ካዛኪስታንን ብወግዒ ኣብ ጂሮ ዲ ኢታልያ ዝሳተፉ ተቐዳደምተን ኣፍሊጠን። በዚ እውን ሄኖክ ሙሉብርሃንን ኣማኑኤል ገብረእግዚኣብሄርን ኣብ ጂሮ ዲ ኢታልያ ምስታፎም ብወግዒ ርጉጽ ኮይኑ ኣሎ። ቢንያም ግርማይ ኣብዚ ውድድር ከም ዝሳተፍ ግን ጭሩ ከይተረፈት ትፈልጦ ወግዓዊ ሓበሬታ ኮይኑ እዩ ጸኒሑ። ዝበዝሐ እዋን ብመርበብ ሓበሬታ ፕሮ ሳይክሊንግ ስታትስ ዝወጽእ ዝርዝር ተሳተፍቲ ናይ ቅድድም ብሽክሌታ ዙራት ክቀያየር ይረአ እዩ። ክሳብ እታ ናይ መወዳእታ ግዜ እታ ተሳታፊት ጋንታ ብወግዒ ዝውክልዋ ተቐዳደምቲ ተነጽር ከኣ ብዙሕ ለውጥታት እዩ ዝረአ። ኣብ ዝሓለፈ ሰሙን ኣብ ዙር ኣልፐስ ዘጋጠመ እውን ንሱ እዩ ነይሩ። ኣቐዲሙ ኣብቲ ዙር ከም ዝሳተፍ ዝተሓበረ ናትናኤል ተስፋጽዮን ኣብ መወዳእታ ሰዓት እዩ ምስ ጋንታ ተጠርኒፉ ኣብ ዙር ኣልፐስ ከም ዘይሳተፍ ተፈሊጡ። ብተመሳሳሊ ናይ ጂሮ ዲ ኢታልያ ዝርዝር ተሳተፍቲ እውን ኣቐዲሙ እዩ ወጺኡ ጸኒሑ። ኣብቲ ዝርዝር ከኣ ሰለስተ ኤርትራውያን ተቐዳደምቲ ኣብ ጂሮ ዲ ኢታልያ ከም ዝሳተፉ ተሓቢሩ ነይሩ። ሕጂ ግን እዚ ሓበሬታ 100 ካብ 100 ርጉጽ ኮይኑ ኣሎ። ኣስታና ካዛኪስታን ብወግዒ ዝርዝር ተቐዳደምታ ኣፍሊጣ ኣላ። ሓደ ካብዞም ሸውዓተ ተቐዳደምታ ከኣ ሄኖክ ሙሉብርሃን ምዃኑ ሓቢራ ኣላ። እዛ ጋንታ ትማሊ እያ ሰናይ ምንዮታ ብምግላጽ ብወግዒ ዝርዝር ተቐዳደምታ ዘፍለጠት። ብተመሳሳሊ ሊድል ትሬክ እውን ሎማዓንቲ ዝርዝር ተቐዳደምታ ኣፍሊጣ ኣላ። ኣማኑኤል ገብረእግዚኣብሄር ከኣ ኣብዚ ውድድር ንመበል ሓምሻይ ግዜኡ ከም ዝሳተፍ ተረጋጊጹ ኣሎ። ሄኖክ ሙሉብርሃን ኣብ ዝሓለፈ ዓመት ምስ ክለብ ባርዲኒ ንመጀመርያ ግዜ ኣብዚ ዓቢ ግራንድ ውድድር ኣብ ዝተሳተፈሉ ነቲ 21 መድረኻት ብልዑል ብቕዓት ክዛዝሞ ከሎ፣ ኣብ ሻውዓይ መድረኽ ናይቲ ጂሮ ከኣ ብሉጽ ተቓላሳይ ተባሂሉ ከም ዝተሸለመ ይፍለጥ። ሄኖክ ሙሉብርሃን ኣብ መጀመርያ ናይዚ ወርሒ ኣብ ስጳኛ ናይ ልዑል ብራኸ ልምምድ ድሕሪ ምክያድ ከም መዳለዊ ነዚ ጂሮ ኣብ ዝሓለፈ መዓልታት ኣብ ስዊዘርላንድ ኣብ ውድድር እዩ ተጸሚዱ ቀንዩ። ኣብዚ ንኻልኣይ ዓመቱ ዝሳተፎ ብሉጽ ውጽኢት ክሳብ ናይ መድረኽ ዓወት ከመዝግብ ትጽቢት ይግበረሉ። ምስታፍ ናይ ቢንያም ግርማይ ኣብዚ ውድድር ጭሩ ዝፈለጠቶ ምስጢር ኮይኑ ኣሎ። እቲ ቀንዲ ክትዕ ዘሎ ውጽኢት ናይ ቢንያም ግርማይ ከመይ ይኸውን ዝብል እዩ። በዚ ኣጋጣሚ ነዞም ሰለስተ ጀጋኑ ተቐዳደምቲ ዓወትን ሰላምን ንምነየሎም። ኦሎምፒካዊ ኣትሌት ዑቕበ ክብሮም ኣብ ሃምቡርግ ማራቶን ሻድሻይ ደረጃ ሒዙ ምስ ቀዳሞት ብሉጻት ዛዚሙ። በዚ እውን ብቐጥታ ናብ ኦሎምፒክ ፓሪስ ዘሳትፎ ትኬት ኣቑሪጹ። ትማል ሰንበት ኣብ ከተማ ሃምበርግ ዓብን ኣገዳስን ናይ ማራቶን ውድድር ተኻይዱ ነይሩ። ኣብዚ ውድድር ከኣ ኤርትራዊ ኦሎምፒካዊ ኣትሌት ዑቕበ ክብሮም ብምስታፍ ሻድሻይ ደረጃ ሒዙ ምስ ቀዳሞት 10 ዛዚሙ። ኣትሌት ዑቕበ ክብሮም ንውድድር ብ2 ሰዓትን 6 ደቂቕን 49 ካልኢትን ብምዝዛሙ ንፓሪስ ኦሎምፒክስ 2024 መእተዊ ረኺቡ። ንቁጽሪ ኣብ ፓሪስ ኦሎምፒክስ ዝሳተፉ ኤርትራውያን ዘዕቢ ስለ ዝኾነ ኣዝዩ ዘሐጉስ ዜና እዩ። ቡካዮ ሳካ፣ ሲቲ ነጥቢ ክትከስር ትኽእል እያ፣ ጌና ናይ ዓወት ቃልስና ክንቅጽል ኢና ክብል ሓቢሩ። ትማሊ ኣብ ልዕሊ ቶተንሃም ሸቶ ብምምዝጋቡ ድሕሪ 30 ዓመታት 15 ልዕሊኡን ሸቶታት ኣብ ሓደ ዓመት ንኣርሰናል ከመዝግብ ዝኸኣለ እንግሊዛዊ ንምዃን ዝበቕዐ ድንቂ መንእሰይ ቡካዮ ሳካ፣ ሲቲ ፍጽምቲ ጋንታ ዘይምዃናን ኣብ ቀጻሊ ነጥቢ ከተጥፍእ ትኽእል እያ ዝብል እምነት ከም ዘለዎን ገሊጹ። ብርግጽ ሲቲ ብልጽትን ዓባይን ክለብ እያ ዝበለ ቡካዮ ሳካ፣ ግን ከኣ ፍጽምቲ ክለብ ኣይኮነትን። ኣብዚ ሊግ ፍጹም ዝበሃል የለን። ኣገራሚ ኣጋጣሚታት ይፍጠር እዩ። ስለዚ ሲቲ ነጥቢ ከተጥፍእ ትኽእል እያ ዝብል እምነት ኣለኒ ክብል ይገልጽ። ሊቨርፑል ናይ መሓመድ ሳላሕ ኮንትራት ንምንዋሕ ሓድሽ ዝርርብ ትጅምር ኣላ። ቦርድ ክለብ ሊቨርፑል ግብጻዊ ኣጥቃዒ ክለቦም መሓመድ ሳላሕ ዝመጽእ ዓመት ኣብ ክለቦም ክጸንሕ ድላይ ከም ዘለዎም ገሊጹ። ሳላሕ ብክለባት ስዑዲ ዓረብ ዝህደን ዘሎ ኮይኑ፣ እዚ ምስ ሊቨርፑል ዘጽንሖ ውዕሉ ኣብ መወዳእታ ዓመቱ ዝርከብ ግብጻዊ ኣብዚ ግዜ ኣብ ሊቨርፑል ብቕዓቱ ባይታ ዘቢጡ ምህላዉ ይፍለጥ። ብቐዳም ሊቨርፑል ምስ ዌስት ሃም 2 ብ2 ኣብ ዝተፈላለየትሉ ጸወታ ኣብ መንበር ተቐየርቲ ዝነበረ ሳላሕ ተቐይሩ ንሜዳ ኣብ ዝኣተወሉ ዝነበረ ግዜ ምስ ኣሰልጣኒ ክሎፕ ክቋየቕ ኣብ ዓይኒ ካሜራ ዝነበረ ሳላሕ ድሕሪ ጸወታ ብጋዜጠኛታት ብዛዕባ እቲ ፍጻመ ኣብ ዝተሓተተሉ ተተዛሪበ ሽግር ክፍጠር እዩ ክብል ብምዝራቡ ናይ ሊቨርፑል ጻንሖቱ ዝተዛዘመ ከም ዝመስል ብዙሓት ተንተንቲ ክገልጹ ተሰሚዖም ነይሮም። ብመሰረት ጸብጻባት ዘ ኣትሌቲክስ ግን ቦርድ ክለብ ሊቨርፑል እዚ ናይ ዝሓለፈ ዓመታት ዝበለጸ ተጻዋታዮም ኣብ ክለቦም ክጸንሕ ድላይ ኣለዎም። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።